Can I follow my colleague John's remarks, his questions about the aid? You talk about the United States being a strong partner. China, of course, is doing aid projects around the world. When you have these drastic changes, what does it do to American soft power? Is there a question about the U.S. using leverage, perhaps because some of these programs are there? And also, you mentioned there are, of course, legalities involved in sending prisoners overseas. Could you explain that? Obviously, there's the Constitution. What type of human rights protections would prisoners have if they're being sent overseas? Is that a question that you raised with President Bukele? And Mr. President, you're, of course, a development expert. How do you feel about the cuts in U.S. assistance or the changes in U.S. assistance, and how will this change worldwide and change with the competition with China? Thank you. Well, let me just answer the second question is, again, President Bukele made an offer. We communicated it to the public. He communicated it to the public. We'll have to study it and see how something like that could even be applied. On the first question about aid, no one's talking. This is a 90-day freeze through which it allows us now to review programs. You know, before we did the freeze, we couldn't find out anything about some of these programs. And USAID in particular, they refused to tell us anything. We won't tell you what the money's going to, where the money's for, who has it, which contractor it's been. You know, in some cases, it goes through four different contractors before it reaches the intended recipient. These are not my numbers. These are USAID's number. In some cases with USAID, 10, 12, 13%, maybe less of the money was actually reaching the recipient, and the rest was going into the overhead and the bureaucracy. This isn't my money. This is taxpayer money. So we're not going to eliminate foreign aid. We're going to have foreign aid that makes sense. We're going to have foreign aid that works. We're going to have foreign aid that furthers the national interest. We're going to have foreign aid that benefits our trusted partners and our allies. I am here today. We've issued a waiver today because in Costa Rica, we have a trusted partner and an ally who has proven that they have taken aid from the United States and used it to fix a problem, to help us, to do it in a way that actually helps the United States. They're stopping drugs. They're stopping criminals. They're identifying terrorists. This is foreign aid that furthers the national interest. Other programs we have questions about. But we've also issued waivers because we don't want anybody see anybody die or anybody be harmed in the short term. But we're going to conduct a review, and we are going to have foreign aid in this country that is going to further the national interest of the United States. If it doesn't make us stronger or more prosperous or more secure, we aren't going to spend taxpayer money on it. We owe that to the people of our country. መርሓባ ብጻይ ኤልያስ። እሞሲ ከምዚ ዝረኣኻዮ ኢኻ፣ USAID ድማ እቲ ናቱ ተራ ኣብቲ ሬጂም ቼንጅ ዝዓበየ ተራ ዝነበሮ ትካል እዩ። ኣብዚ እዋን እዚ ን90 መዓልታት ጠጠው ኣቢልዎ ኣሎ እቲ ትራምፕ፣ ነዚ ወፃኢ ጉዳይ ሚኒስተር ድማ መዚዝዎ ኣሎ። ስለምንታይ? ምስኡ ከዓ እቲ ኣብ ልዕሊ መንእሰያት ዝካየድ ናይ ሬጂም ቼንጅ ናይ ኣእምሮ ምስኳዕ ሓቢርካ ክትገልፀለይ። ኦራይ፣ ሕጂ እዚ ናይ ምምሕዳር ትራምፕ ዝወስዶ ዘሎ ስጉምታት ምስቲ ናቶም ኣጀንዳ ዝኸይድ እዩ። ምናልባት እቶም ሕጂ ዝብልዎ ዘለዉ እዚ ብዙሕ ምቁፅፃር ዘይንገብረሉ፣ ናበይ ከም ዝኣቱ ዘይፍለጥ፣ USAID ከም ዝበልኩ 45 ቢልዮን ዶላር ኣብ ዓመት ባጀት ዘለዎ እዩ። ተሓታትነት የብሉን። ገሊኡ እቲ ፕሮግራማት እሳቶም ብስነ ሓሳብ ዘይሰማምዕሉ ናይ LGBTQ ዶ ናይ DEI ገለመለ ዝብልዎ ፕሮግራማት ንምስፍሕፋሕ ዝዓለመ እዩ ዘካይድ። ንሃገራዊ ረብሓና ዝጠቅም ኣይኮነን። ስለዚ ምቁፅፃር ክንገብረሉ ኣለና ኢሎም ዳርጋ ክንዓፅዎ ኢና እዮም ዝብሉ ዘለዉ፣ ወይ ክዓፅዎ ዘይኮነ፣ USAID ርኢኻ ድሕረ ባይታ ጆን ኤፍ ኬነዲ፣ ፕሬዚደንት ጆን ኤፍ ኬነዲ ቅድሚ 64 ኣብ 1961 ብረታዊ ተጋድሎ ህዝቢ ኤርትራ ሓምድ እድሪስ ዓዋተ ክጅምሮ ከሎ ሽዑ እዩ ተመስሪቱ። ጆን ኤፍ ኬነዲ ክምስርቶ ከሎ፣ ሕጂ ጆን ኤፍ ኬነዲ ነቲ ናይ ኣሜሪካ ጽልዋ ንምዕባይ ምስቲ ዝነበረ ዝሑል ኲናት ኣንጻር ኮሚኒዝም፣ ኣንጻር ናይ ሶቪየት ስታይል ደንበ፣ ንሳልሳይ ዓለም ሃገራት ሲ ብልስሉስ መገዲ ሶፍት ፓወር ናይ ኣሜሪካ ሓገዛት ገለ እንዳሃብካ ወይ ስኮላርሺፕ ወይ ናይ ትምህርቲ ወይ ናይ ኣሜሪካ ጽቡቕ ገጽ እናርኣኻ ወይ ንኣሜሪካ ስቱደንት ኤክስቸንጅ ዶ ገለገለ ዝበሃል ብዙሕ ፕሮግራማት ነይርዎም። ኣብ ገሊኡ ፖይንት ፎር ዝበሃል ነይርዎም ንኣብነት፣ ወይ ናይ ትምህርቲ መደባት ወይ ናይ ሕክምና ናይ ገለ፣ ገሊኡ ከዓ ነተን ናይ ሃይማኖት ትካላት ወይ NGOs ገለ ትሕግዝ። ከምዚ ጌርካ ሲ እቲ ፅልዋ ናይ ኣሜሪካን ምዕባይ እዩ እቲ ኣመሰራርትኡ ኣበጋግስኡ። ድሓር ግን ዝያዳ መሳርሒ ናይ CIA ዳርጋ እናኾነ ከይዱ ክትብል ትኽእል ኢኻ። ገዚፍ ስታይ ድጎማን ስታይ ባጀትን ዘለዎ፣ ኣሽሓት NGOs ዝምውል፣ መብዛሕተን እተን NGOs ከዓኒ ኣብቲ ሳልሳይ ዓለም ሃገራት ኣንጻርቲ መንግስታት ዝሰርሓ ወይ ተማእዘዝቲ ናይ ኣጀንዳ ተዋሂብዎን ነቲ ናይ ምዕራብ ኣጀንዳ ዘተግብራ እየን ዝኾና። That's why ኤርትራ ኣብ 1997 መጀመርያ እዘን NGOs ዝበሃላ ዘይመንግስታውያን ናይ ግብረ ሰናይ ማሕበራት ዝበሃላ ሰራዋት ምዃነን ከምፅኦ ዝኽእላ ሃስያ ተረዲኡ መንግስቲ ኤርትራ ኮምፕሊትሊ ዋላ ባን እንተዘይገበረን እንተዘይከልከለን እንተዘይኣገደን ሲ ሕግታት ኣውፂኡለን፣ ቀያዲ ሕግታት፣ ኣካውንታብል ዝኾና፣ እቲ ገንዘብ ዝመፅእ ዘሎ ካበየን ዘምፅኦ ዘለዋ፣ ሶርስ ኦፍ ፋንዲንግ ናተን ካበይ እዩ፣ ኣብ እንታይ መዓላ ውዕል ኣሎ፣ ግቡእ ፀብፃብ ከዓ መጠረሻ ዓመት ክህባ ከቕርባ ወዘተ ወዘተ ዝብል፣ ከም ድላየን ክሕምብጣ ወይ ክዕንድራ ዘየፍቅድ ቀያዲ ዝኾነ ሕጊ ኣዋጅ ስለ ዘውፀ፣ እዚ ብዙሓት ኣይፈተወኦን። ብዙሓት NGOs ጠቕሊለን ካብ ኤርትራ ወፅአን ማለት እዩ። ድሕሪኡ ፀኒሑ ፀኒሑ እውን እቲ ተፃብኦ እናኸረረን ገለን ሕማቕ ኣካይዳ ናይዚ USAID ምስ ረኣየ መጠረሻ 2005 ቅድሚ 20 ዓመት ማለት እዩ፣ እዚ ምሳና ዝኸይድ ኣይኮነን ኢሉ ከም ዝዕፆ ተገይሩ ማለት እዩ ብኤርትራ። እዚ ኤርትራ ንብዙሓት ሃገራት ከሎ ገና እዚ ኣካይዳ ናይዚ ስታይ ተረዲኡ እቲ መንግስቲ ኤርትራ መዕገቲ ዝገበረሉ እዩ። ስለዚ እቲ ሪጂም ቼንጅ ዝመፅእ ከዓ ብከምዚታት እዩ። ኣብዘን ሃገራት እዚ ከምዚ ዓይነት ትካላት ብዙሕ ብመንገዲ እተን NGOs ኣቢሉ፣ ብመንገዲ እተን ፕራይቨት ፕረስ ኣቢሉ ነቲ ናይ ሪጂም ቼንጅ ኣጀንዳ ንምዕዋት ብዙሕ ብዙሕ እዩ ዝሰርሕ። እሞኒ ምናልባት እዚኣ ብሎ ኣፕ ተጌርካያ ኣብ ሙሉእ ስክሪን ተምፂእካያ ንሰማዕትና ፅቡቕ ስእሊ ክትቦም ትኽእል። ናብ 2005 ብኸመይ መንገዲ እቲ ናይ USAID ቤት ፅሕፈት ኣብ ኤርትራ ከም ዝተዓፅወ ተብርህ እያ እዚኣ። ናው እዚ USAID ጥራሕ ግን ኣይኮነን። ካልእ ትካል እውን ኣሎ ኣብ ዋሽንግተን፣ ኔድ ዝበሃል፣ NED፣ National Endowment for Democracy። እዚ እውን ሓደ ካልእ ሰራም እዩ። ብዙሕ ብጉልባብ ናይዚ እቲ ቀደም CIA ዝገብሮ ዝነበረ ንዕኡ ዘካይድ ሕጋዊ መንገዲ ዝረኸበ እዩ። እዚ ሕጂ ምወላ ንብሕታዊ ፕረስ ዝበሃል፣ ንNGOs ገለ ይበን። ኣብ ኤርትራ ሕጂ እዚ ኔድ ብዙሕ ነዚ ናይ ሪጂም ቼንጅ ኣጀንዳ ንምዕዋት ሃሱሳት ኣብ መንጎ እዚ ተቋመርቲ ናይ ሂውማን ራይትስ ተጣበቕቲ ዝብሉ ጋዜጣታት ወዘተ። ንኣብነት ኣብ ኢትዮጵያ ሲ እዚ ኣዲስ ስታንዳርድ ዝበሃል ፍሉጥ ጋዜጣ እዩ ነይሩ ናይ ብሕቲ፣ ማዕረ 80,000፣ 100,000 ኣብ ዓመት ይቕበል ነይሩ። ኣብ ኤርትራ እውን ብዙሓት ከምኡ ትካላት ኣብ ደገ ኣብዚ ዳያስፖራ ዝነጥፋ ካብኡ ካብ ኔድ ይረኽባ እየን። ሕጂ እዚ እቲ ቁሉዕ ማለት እዩ፣ ኣብቲ ዌብሳይት ኣቲኻ ብቁሉዕ ዘሎ። ብዙሕ ግን ዘይቁሉዕ ከዓኒ ብዙሕ ኣብኡ ኣብ ላዕሊ ዘይወፅእ ብስቱር ዝወሃብ መንቀሳቐሲ ድጎማ ገንዘብ ምወላ እውን ኣሎ። ስለዚ ነቲ ናይ ሪጂም ቼንጅ ኣጀንዳ ንምዕዋት እዚአን ትካላት ዝበልኩኻ USAID ይኹን እዚ ናሽናል ኢንዳውመንት ፎር ዲሞክራሲ ይሰርሕ። ኣብ ኤርትራ ጥራሕ ግን ኣይኮነን፣ ኣብ ኩሉ ዓለም ብኸምኡ እዮም ዝሰርሑ። እዚ ብምንታይ ተኻይዱ? ከለር ሬቮሉሽንስ ዝበሃል ኣሎ። ንኣብነት ኣብ በዓል ዩጎዝላቪያ ኣብ ተስዓታት ዝተራእየ ነታ ሃገር ከመይ ገይሮም ፋሕፋሕ ከም ዘእተውላ፣ ኣብኡ ኦትፖር ዝበሃል ምንቅስቓስ ነይሩ። እዚ ከም ተምፕሌት ተቖፂሩ ደሓር ሓደ ካልእ ትካል ነይሩ ኣብ ኣሜሪካ፣ ጂን ሻርፕ ዝበሃል ዝመርሖ ኣልበርት ኣይንስታይን ኢንስቲትዩት፣ እዚ እውን 198 መንገድታት ከመይ ጌርካ ሪጂም ቼንጅ ከም ተምፅእ፣ ከምዚ መምርሒ ማለት እዩ፣ ማኒዋል፣ how to bring about regime change ሲ ማኒዋል መምርሒ መፅሓፍ ገይሮም ብምወላ ናቶም፣ ኢንፋክት ናብ ትግርኛ እውን ተርጊሞማ። ገለ ካብዞም ሶኮልድ ተቃወምቲ ምወላ ረኺቦም ኣብ ደቡብ ኣፍሪቃ ገለ ዝነበሩ ዝተርጎምዋ እያ እዚኣ። ሕጂ ከም ኣብነት ኣምፃልካ ኣለኹ። ግን እዚኣ ኣብ ኤርትራ ጥራሕ ዘይኮነት፣ ኣብ ብዙሕ፣ ኣብ ኢትዮጵያ፣ ኣብ ዩጎዝላቪያ፣ ኣብ በዓል ሰርቢያ ተጠቒሞምላ፣ ኣብ ሃገራት ዓረብ፣ ኣብ ብዙሓት ሃገራት ኣፍሪቃ፣ እቲ ሕብራዊ ሬቮሉሽን ዝበሃል ኣብ ዩክሬን፣ ኣብ ጆርጅያ፣ ኣብ ኣርሜንያ፣ ኮታ እቲ ዝርዝር ነዊሕ እንድዩ። እቲ ሪጂም ቼንጅ ግን ብመደብ ተጸኒዑ ዝስርሓሉ ጥራሕ ዘይኮነ፣ ብድሕሪኡ እውን ገዚፍ ምወላ ሚልዮናት እኳ ደኣ ቢልዮናት እዩ ዝፈሰሉ። እዚ ናይ ፕሮፓጋንዳ ኲናት፣ ናይ ኢንፎርሜሽን ዎርፌር ንባዕሉ ለካስ ካብቲ ውፁእ ወተሃደራዊ ክስታይ፣ ኣፅዋር ናይ ኲናት፣ ታንክታት፣ ነፈርቲ፣ ገለ ገለ ዳርጋ ንዕኡ ዝዳረግ ሰራዊትን ቢልዮናት ዶላራትን እዩ ዝጠፍዓሉ። እዚ ብኸምዚ ክንርድኦ ኣለና። ኣብ ዝተናውሐ ከዓ ይሰርሕ ማለት ሲ፣ ኣብ ዝተናውሐ ክብለካ ከለኹስ፣ ኦኬ፣ ሕጂ ኣይሰርሐን፣ እዚ ዓመት እዚኣ ወይ ሓሙሽተ ፈሺሉ ገለ፣ ካብታ ኤክስፒሪየንስ ትመሃር፣ ንዕኡ ሪፋይን ጌርካ ካልእ ትቕይር፣ ወይ ተፃወትቲ ተደኺሞም ካልእ ሪዘርቫ ዝፀንሑ ተምፅእ፣ ነቲኦም ወይ ኣሪጎም ወይ እቲ ሰብ ነቒሑሎም ላድዮም ስለ ዘለዉ፣ ሕጂ ንኣብነት በዓል ማርቲን ፕላውት ዳርጋ ናብ ምግላፍ እዮም ዘለዉ፣ ሓድሽ ኣምፂኦምልና ኣለዉ። እዚ ማይክል ሩቢን ዝበሃል ሰሚዕናሉ ይንፈልጥን ቅድሚ ሕጂ። ኣብቲ ዝጠቐስኩልካ 20ን ገለን ዓመታት ናይ ፅንኩር ናይ መኸተ እዋን ተፃዋታይ ኣይነበረን፣ ሪዘርቫ እዩ ነይሩ። ካልእ ሃገራት ምናልባት ነጥፍ ነይሩ ኸውን። ንዕኡ መዓስ ኣምፂኦሞ እንተኢልካኒ ግን 2019 እዩ ናብኡ መፂኡ። ክመፀካ እየ፣ ክመፀካ እየ ናብኡ። እዎ፣ ሕጂ ብሓፈሻ ግን እዚ ነታ ሕቶኻ ንምምላስ ሲ፣ እቲ ናይ ሪጂም ቼንጅ ኣጀንዳ ሲ ኣብ ኤርትራ ጥራሕ ኣይኮነን ተሰሪሕሉ፣ ዩኒቨርሳል እዩ። ኣብ ኩሉ ዓለም ኣንጻር ቻይና፣ ኣንጻር ሩስያ፣ ኣንጻር ኢራን፣ ኣንጻር ሶርያ፣ ኣንጻር ቬኔዙዌላ፣ ኣንጻር ኪዩባ፣ ኣንጻር ሶርያ፣ ኣንጻር ሊብያ፣ እተን ተጻባእቲ ዝብልዎን ሃገራት ንሳቶም ማለት ሲ፣ ስነ ሓሳበን ብዘየገድስ፣ ገሊአን ናይ ኮሚኒዝም መትከል ዝኽተላ ክኾና ክእላ፣ ገሊአን ናይ እስላማዊ ሪፓብሊክ ከምዚ ናይ ኢራን፣ ገሊአን ናሽናሊስት ጥራሕ ኣረብ ናሽናሊዝም ዝኽተላ፣ ገሊአን ከም ኤርትራ ከዓኒ ኣነ ኣብቲ ኣለኹ ኣብቲ ኣለኹ ነፃ ናይ ሃገረይ ኣተሓሳስባን ፍልስፍናን እዩ ዘለኒ፣ ሃገራዊ ቻርተር ዝበሃል ኣለኒ፣ ንምዕራብ ኣይምእዘዝ፣ ፋሽን ሞዴል ምስነ ሓሳብ ዝልቃሐሉን ምኽንያት የብለይን፣ ብናትና መንገዲ ኢና ንኸይድ፣ ነፃ ፖለቲካዊ መስመር ነፃ ሕርያ እዩ ዘለና ኢለን ዝኸዳ ሃገራት ከም በዓል ኤርትራ እውን ኣብቲ ናቶም መስመር እንድሕር ዘይኣትዋ ኮይነን፣ እዚአን ሓደገኛታት ሃገራት ወይ ሕማቕ ኣብነት ክኾናልና ክእላ እየን። ኤርትራ እንድሕር ተዓዊታ በዚ ትኸዶ ዘላ ብርእስኻ ምኽኣል ጽቡቕ ምዕባለ ተምጽእ ርእይዋ ኣለዉ። ናይ ኢንፋንት ሞርታሊቲ፣ ናይ መጠን ናይ ዝሞቱ ሕፃናት ኣዝያ ነኪያ ኣላ። ኣብቲ ናይ ሚለኒየም ዲቨሎፕመንት ጎልስ ዝበሃል ናይ ዩናይትድ ኔሽንስ ሓንቲ ሃገር ብኣብነት ትጥቀስ እያ። ብኮራፕሽን ክትሕመይ ትኽእልን እያ ብፍጹም። መራሕቲ ናይ ኤርትራ ጽሩያት እዮም። They have nothing። መነባብሮም ምስ ህዝቢ ንፈልጦም ኢና። ኣበይ ይነብሩ፣ እንታይ ይበልዑ፣ እንታይ ይሰትዩ፣ ደቆም ኣበይ ይነብሩ፣ እንታይ ይኽደኑ፣ ደቆም ሓለፋ ተገይሩሎም ካብቲ ሃገራዊ ኣገልግሎት ነፃ ከም ዘይኮኑ ከም ሰቦም ሃገራዊ ኣገልግሎቶም ይገብሩ። እዚ ሲ መሕመይ ስለ ዘይብሎም ብዲሞናይዜሽን ሕጂ ኮራፕሽን ይብሉ። ኣበይ ዘይተራእየ እንታይ ዓይነት ዲክታተር እዩ? ንኣብነት ዲክታተር ሲ ብዘይ ሓለዋን ገለን ኣብ ፅርግያ ምስ ህዝቡ ከይድ፣ መኪንኡ መርሕ፣ ሴማፎሮ ቀይሕ መብራህቲ ዘሎ ከም ሰቡ ጠጠው ይብል። እቲ ሪያሊቲ ናይ ኤርትራ እዚ እዩ። ግን ከምቲ ዝበልኩኻ invert the victim and the aggressor ዝበሃል ናይ ፕሮፓጋንዳ ኣሎ፣ ወይ ድማ invert the truth and the lie፣ ነቲ ሓቅን ሓሶትን ገላቢጥካ ተቕርቦ። ዲሞናይዜሽን ኣሎ። ስለዚ ከምዚ እናገበርካ ነተን ሶኮል ተፃባእቲ ዝብልዎን ሃገር ኣብቲ ናቶም መስመር ዘይርዕማ፣ ብከምኡ ጌርካ ትቕይሮን ሪዥም ቸንጅ ተምፅእ። እሱ ከዓ ኣይስልክዩን እዮም ማለት ንደኬድስ እውን ክኸይድ ይኽእል እዩ። ኣለዎም ዓቕሚ፣ ኣለዎም ክስታይ። ኣብ ከምዚ ኩነታት ሕጂ እቲ መኸተ ኣዝዩ ሓያል ክኸውን ኣለዎ። ከዳኽሙኻ ፍቱን እዮም። ብዙሓት ሃገራት ርኹመሽ ኢለን ወድቃ እየን። እቲ ተፃብኦ በዚሕወን፣ ሳንክሽን ገለን ምስ በዝሐን ድሕሪ ክንደይ መኸተን ገለመለን ዝወድቃ ኣለዋ። ገሊአን ከዓኒ ስነን ነኺሰን ኣብ ህዝበን፣ ኣብ ህዝብኻ እንድሕር ደኣ ተመርኪስካ፣ ህዝበይ እዩ ፅኑዕ ዕርደይ ኢልካ፣ መኸተኻ ተሐይልካ፣ ሓድነትካ እንተ ኣሐይልካ፣ ነቓዕ እንተዘይፈጢርካ፣ ብቀቢላ ዶ ብእንዳ ብኣውራጃ እንተዘይሓሲብካ፣ ኣብ ከምዚ ኩነታት እቶም መራሕቲ ናይቲ ሃገር ከዓ ፅሩያት እንተ ደኣ ኮይኖም፣ ኮሚትድ እንተ ደኣ ኮይኖም፣ ብኮራፕሽን ብገለን ዘይሕመዩ እንተኮይኖም፣ 100% ዴዲኬትድ ንሃገሮምን ንምዕባለን ንዕብየት ናይ ሃገሮም ዝሰርሑ እንተ ደኣ ኮይኖም፣ ክትምክት መኪትካ ክትወፅእ ትኽእል ኢኻ። ናይዚ ኤርትራ ጭብጥቲ ኣብነት እያ። ልክዕ ከምቲ ዝሓለፈ 20 ገለን ዓመት መኪትና ዝወፃእና፣ እታ እንኮ ደሴት ናይ ሰላምን ርግኣትን ኣብ ቀርኒ ኣፍሪቃ ኮይንና ዘለና፣ ሕጂ እውን ነዚ ዝመፅእ ዘሎ ናይ ምሽይጣን ዘመተ ከም ወትሩ መኪትና ክንወፆ ምዃንና ሲ ክንጠራጠር የብልናን። ስለዚ እቲ ድሕረ ባይታ ከምዚ እዩ። እቲ ዩኒቨርሳል ኣፕሊኬሽን ናቱ ብዓለም ከምዚ ዘረኣኽዎ እዩ። ኣሰራርሕኡ ዝተራቐቐ ክኸውን ይኽእል። ኣብ ብዙሕ ዓለም ተመክሮታት ኣለዎም። ግን ንሕና ናትና ተመክሮ ኣለዋ። ኤርትራ ናትና ተመክሮ ኣለዋ። ኤርትራ ህዝባ እዩ እቲ ቀንዲ ጸጋኣ። ህዝቢ ኤርትራ ከዓኒ ኣብ ኩሉ ዓለም ኣሎ። ተመክሮታት ቀሲምና ኢና፣ ትምህርቲ ወሲድና ኢና፣ ብልሓት ኣለና። ልዕሊ ኩሉ ፍቕሪ ናይ ሃገር ዝበሃል ኣለና፣ ሓድነት ኣለና፣ ብርቱዕ መሳርሒ ንውሑድ ቁፅርና ዕፅፍታት ዘራብሕ ፎርስ ማልቲፕላየር ምስጢር ከ ኣለዋ ኤርትራ። እዚ ሒዝና ሲ ክመፀና ዝኽእል የለን። መኸተና ግን ኩሉ ግዜ ከነሐይል ኣለና። መርሓባ ብጻይ ኤልያስ። ብሓቂ እቲ ገፊሕ እቲ ኣርእስቲ ቀላይ እዩ። ምናልባት ብተመክሮኻ ከዓ ብዙሕ ነገራት ትብለና ትኽእል ኢኻ። ቅድሚ ናብታ ናይ ራብዐይትን ናይ መጨረሻ ሕቶይ ምኻድ፣ ምናልባት ሓደ ክልተ ሕቶታት ክንቅበል ኢና። ብድሕሪኡ ሓንቲ ቪድዮ ኣላትና እሞ ንዓ ንረኣያ፣ ብድሕሪኡ ናብታ ሕቶ ክኸይድ እየ። እሺ፣ ሕራይ፣ ግርም። ናብ ሕቶ ካብ ተዓዘብቲ ዲና ንኸይድ ዘለና? ኖ፣ ኖ። ቪድዮ ኣለሃና፣ እታ ቪድዮ ክንሪኣ ኢና። ድሕሪኡ ናብ ሕቶ ክንከይድ። ሕራይ። In a website in 1945. In your article, you said America must act now, and then continues to say the United States should openly support regime change in Eritrea. Do you mean that the United States should change the regime in Eritrea by any means necessary, including military forces, boots on the ground, or only support and engage with Eritrean opposition forces who seek regime change in Eritrea openly? Can you elaborate, please? Of course. Let me be clear. The United States has no reason to militarily involve itself in Eritrea. Change is going to come, but it's going to come from the Eritreans themselves. And we already see the Eritreans crystallizing in terms of organization and leadership abroad, and presumably many Eritreans inside Eritrea are also chafing at what has become an untenable situation. I'm a historian by training, and I don't just focus, of course, on Africa. But there's also, I mean, one of the tragedies I see in Eritrea, which has also impacted other regions and countries in the world, is that sometimes the people who make great freedom fighters, the people who lead in civil wars and win independence for their people, they have a certain skill set, which is important when they are fighting a war for independence. But that skill set doesn't necessarily translate into being a good governor, a good president. So we saw this, for example, with Robert Mugabe in Zimbabwe, whose tenure and whose dictatorship was ruinous to the country of Zimbabwe. We've also seen this in a place where I spend a lot of time, Iraqi Kurdistan, where the so-called Peshmerga, the Kurdish militia, they fought in the mountains against the dictator Saddam Hussein. But once they took power, they were too corrupt. Those who were fighting in the mountains didn't necessarily make good government bureaucrats. A wise leader understands what he's good at and when he needs to let a new generation lead. What we need now in Eritrea is for a new generation to lead, and anyone who's ever met Eritreans knows just how much human capital they have, how much skill. I mean, Eritrea, with proper leadership, could be a Singapore. It could be a bastion of wealth. I mean, we often hear the slogan, "African solutions for African problems." It could be a Botswana. It could be a Namibia. It could be a country that has succeeded. And unfortunately, right now, it's another Zimbabwe or Burundi. Yeah, it is. Okay. መርሓባ ኤልያስ። እሞ እታ ሕቶ እንታይ እያ ትብል? ከም ዝረኣኻዮ ማይክል ሮቢን ኣብ ልዕሊ ኤርትራ መጠነ ሰፊሕ ናይ ጸለመ ጎስጓስ ከፊቱ ቀንዩ ኣሎ። ቅድሚ ሕጂ እውን ኣብ ልዕሊ ኤርትራ መንግስትን ናይ ምቕያር ፖሊሲ ኩሉ ጎስጓስ ተዓዚብና ኢና። ጎስጓስ ክገብር ነይሩ እዩ ስጋብ ዝሓለፈ ነዊሕ እዋናት። ማይክል ሮቢን ንመን እዩ ዝውክል? እንታይ እቲ ማለት እንታይ እዩ ክጭብጥ ደልዩ? ወይ ድማ እዚ ሰብ እዚ መን እዩ? እንታይ እዩ ዕላማ ክወቅዕ ደልዩ? ንሕና ኤርትራ ኣብ መኸተና ኩሉ ግዜ እንታይ ኢና ንብል? ኣብ ዝሃለና ሃሊና እቲ ቃፍላይ ናይ ገመል ቃፍላይ ማለት እዩ፣ ካራቫን ጉዕዝኡ ይቕፅል ይምርሽ፣ እቶም ኣኽላባት ከዓ ይነብሑ። ኣብ ጎኒ ኣኽላባት ሌፍት ን ራይት ዘለዉ ተነብሑ። ሓንሳብ ፀሊም ከልቢ ክኸውን ይኽእል፣ ሓንሳብ ፃዕዳ ከልቢ ክኸውን ይኽእል፣ ሓንሳብ ቺዋዋ ክኸውን ይኽእል፣ ሓንሳብ ቡልዶግ ክኸውን ይኽእል፣ ሓንሳብ ጀርመን ሸፐርድ ክኸውን። እቲ ቃፍላይ ገመል ግን ኣኽላባት ነቢሖም ኢሉ ሲ ጠጠው ኢሉ ንዕኦም ክራጋዕ ወይ ገለ ግዜኡ የጥፍእን እዩ። ትኽ ኢሉ መንገዱ እዩ ዝቕፅል። ስለምንታይ እቲ መንባሕቲ ምንባሕ ምውጫጭ ናይ ኣኽላባት ሲ ካብ ጉዕዝኡ ክዕንቅፎ ከም ዘይኽእል ርእሰ ምትእምማን ስለ ዘለዎ ኩርዕ ኢሉ ተታዕኒኑ እዩ ዝኸይድ። ግመል ከዓ ኣርማ ናይ ፅንዓትና፣ ኣርማ ናይ መንግስትና፣ ኣርማ ናይ ኤርትራ እዩ። እዚኣ ኩሉ ግዜ I think ዓባይ ፍልስፍናዊ ኣስተምህሮ ኣለዋ ንዓና መንእሰያትና። ኦልዌይስ ሰልፍ ኮንፊደንስ ናትና ኣይጥፋእ፣ ሓቂ ምሳና እዩ። ኣኽላባት ዝነብሑ ይንብሑ፣ ፀላኢ ዘፀለመ ይፀልም፣ ዝመፀ ይምፃእ፣ ንሕና እቲ ትሩዝ ሓቂ ናትና ንፈልጦ ኢና፣ ብኡ ኣይንጠራጠርን። ክንዕወት ምዃንና ከዓ ሓንቲ ሰከንድ እውን ተጠራጢርና ኣይንፈልጥን። እዚኣ እታ ፕረሚስ መሰረትና ክትከውን ዘለዋ እያ። ሳይኮሎጂካል ፊሎሶፊካል መሰረት ናትና፣ ስነ ኣእምራዊ ፍልስፍናዊ መሰረት ናይ ኣተሓሳስባና ወሳኒ ስለ ዝኾነ። ናው እዚ ሰብ እዚ ምናልባት ሕጂ ከምዚ ኣገዳሲ ገይሩ ንነፍሱ በቃ ኣብ ሓደ ካብቲ ሰሚዐዮ ኣለኹ፣ ኤምባሲ ኤርትራ ኣፍሪሐዮም ገለመለ ከምዚ ኢሎም መሊሶምለይ ገለ ክብል ብምልጣጣ ክስታይ ንዝሰምዓሲ መስሓቕ እዩ ማለተይሲ። እንታይ ኢና እሞ ክንብል? ሃየ ኢልካ ጥራሕ ኢኻ። ከምዚ ሓደ እዋን ፕሬዚደንት ኢሳያስ ዘምፃላ ናይ ብሓቂ ዓባይ ነጥቢ እያ። ሃየ ንፕሬዚደንት ኢሳያስ ዲክታቶር እዩ ሃየ ኢልና ጥራሕ ኢና ንሰምዕ። እዚ ሲ ዝላደናሉ ዝረብረብናሉ ፀሊእና እምበር ሃየ። ኤግዛክትሊ። ኤግዛክትሊ። ግን ዝረብረብናሉ ዝላደናሉ ስለ ዝኾነ። ናብ እታ ቀንዲ መልእኽትና ንምሓዛ እንድዩ እቲ ኣገዳሲ። እዞም ሰባት እዚኣቶም ማለት እቲ ዓቕሚ ይፈላለ እዩ ብጻይ። ዓቕምታት ናይ ሰባት ይድረት ብገለ ግዜ። ኣብ ኣእምሮኦም ከምዚ ዓይነት ነገራት ምስ ኣተውሎም፣ ማለት ገሊኦም ትምህርቲ ዝሓለፎም፣ ገሊኦም ኩነታት ዘምለጦም፣ ንቕሓት ዝጎደሎም ሰባት ሲ ኣይክሰኣኑን እዮም። ኩሉ ሻዕ ከምዚ ዓይነታት፣ ከምዚ ንዕኡ ዝሓትት ዝነበረ ሰብ እንድሕር ሪኢኻዮ ኮንካ፣ ኣብ ታሪኽ ናይ ኤርትራ ሰረት ዘይብሉ ሰብ እዩ። እኳ እታ ናይ ሃገራዊ ኣገልግሎት እውን ኣይትምልከቶን እያ። ሕጂ ከምዚ ዓይነት ኤርትራዊ ክስታይ ንምፍራስ ዝካየድ ብንቕሓት ክምከት ዘለዎ ኮይኑ ይስምዓኒ እሞ፣ መንእሰያት ድማ ዝያዳ ኩሉ ኣብዚ እዋን እዚ መኸተኦም ክሕይሉ ከም ዘለዎም እዩ። ሕጂ በዓል ማይክል ሮቢን ከምቲ ዓንተወይ ዝበልካዮ እናተቐያየሩ መፁ እሞኒ፣ ዝተፈላለየ ዓይነት ነቲ መንእሰይ ስነ ኣእምራዊ ነውፂ ክገብሩሉ ይፍትኑ እዮም። ስለዚ እዚ ከምዚ ዓይነት ንሕና ከዓ ብመኸተ ደረጃ ክንሪኦ ኢና፣ መኸተ ክትብል ስለ ዝፀናሕኻ። ዝያዳ ኩሉ ኣብዚ እዋን እዚ ስለምንታይ ኢና ክንምክቶ ዘለና ንከምዚ? እሞ ከምቲ ዝበልኩኻ፣ እዚ ሲ ሓድሽ ነገር ኣይኮነን። መቐጸልታ ናይቲ ክንሓልፎ ዝጸናሕና እዩ። ናይዚ ሰብ እዚ ሓድሽ እንተሎ፣ ሓድሽ ኣብ ሪዘርቫ ጸኒሑ ርኢናዮ፣ ሰሚዕናዮ ዘይንፈልጥ። ንመጀመርያ ኣብ መድረኽ ብዛዕባ ኤርትራ ክጽሕፍ ዝመጸ 2019 እዩ። ኣነ ዝከረኒ ብትዊተር እውን ኣብቶም ቀዲሞም ዝመለስኩሉ እንታይነቱ ምፍላጥ ሪሰርች ዝገበርክዎ እውን እቲ ናቱ ኣተኩሮ ኣብ ካልእ ሃገራት እዩ ነይሩ። ምናልባት ኣብቲ ኣሜሪካን ኢንተርፕራይዝ ኢንስቲትዩት ዝበሃል ቲንክ ታንክ ናይዞም የማናውያን ፕሮ ዛዮኒስት ኒዮ ኮንዘርቫቲቭ ዝበሃሉ ኣብኡ ስታ ኮይኑ ዝሰርሕ እዩ። ግን ጀማራይ ጁኒየር ሎው ሌቨል ፋንክሽነሪ እዩ ኢልካ ትሓልፎ ትኽእል። ካብቶም ዝፍለጡ ዓበይቲ ኒዮ ኮንዘርቫቲቭስ እውን ኣይኮነን። እቶም ዓበይቲ ኒዮ ኮንዘርቫቲቭስ ዝበሃሉ ኣብቲ ግዜ ናይ ኩናት ናይ ዒራቅ ሕንፀፅትን ገለመለን ነታ Project for the New American Century ትብል ዓባይ ዶኪመንት ዝፈረሙ ከም በዓል ቢል ክሪስቶል፣ ገለ ኬጋን ዝበሃል ሰብኣያ ነታ ቪክቶሪያ ኑላንድ፣ ወልፎዊዝ፣ ኣብቲ ናይ ቡሽ ወዲ ምምሕዳር ዝነበሩ ብኒዮ ኮንዘርቫቲቭስ ዝፍለጡ፣ ኣብኣቶም ሲ ቀንዲ ተፃዋታይ ኣይነበረን። ሕጂ ዝመፅእ ዘሎ ጁኒየር ንእሽተይ ሕጂ ዝዓቢ ዘሎ እዩ ማለት ሲ። ብዛዕባ ናይ ኤርትራ ከዓ እንታይ እዩ ካብ 2019 ሲ ንምንታይ እዩ መፂኡ ገለ እታ መጀመርያ ዝፀሓፋ ክፍትሻ ፈቲነ። እዚ ናይ ኤርትራን ናይ ኢትዮጵያን ሰላም ሲ ክቕፅል ይኽእል ዶ ገለ ኢሉ እዩ። ሕጂ 2019 እንታይ ስለ ዝተረኽበ እዩ ሰብ እዚ ሲ ሃንደበት ካብ ገለ ቦሎኽ ኢሉ መፂኡስ ብዛዕባ እቲ ቀርኒ ኣፍሪቃን ገለን ከም ኤክስፐርት ክፅሕፍ ዝጀመረ ኣንፃር ኤርትራን ኢትዮጵያን ኢለ ክፍትሽ ምስ ጀመርኩ 2019 ኦፍ ኮርስ ኤርትራ ብድሕሪ እቲ ናይ ሰላም ተረኽቦ ኣብ ናይ ዓለም መድረኽ መፅያ ኣብ ጅዳ መጋባእያ ነይሩ ናይ ሬድ ሲ ሴኩሪቲ ሳሚት ዝብል ብስዑድያ ዝተወደበ። ኣብኡ ኩለን እተን ናይ ሬድ ሲ ሃገራት ናይ ቀይሕ ባሕሪ ግብፂ፣ ዮርዳኖስ፣ ሱዳን፣ ኤርትራ፣ ኢትዮጵያ፣ ኣሜን፣ ኤርትራ፣ ጅቡቲ፣ የመን፣ ሶማልያ ዝተረኽባሉ ዓብዪ ዋዕላ ተኻይዱ። ስዑድያ ኦፍ ኮርስ ኣንጋዲት ሃገር እያ ነይራ። ኣብዚ መድረኽ እዚ ኤርትራ ብንፁር 11 ነጥብታት ንናይ ፀጥታ ናይ ቀይሕ ባሕሪ ንውሓስ ንሕና ዋናታት ቀይሕ ባሕሪ ኢና። ስለዚ ብከምዝን ከምዝን መገዲ ብሽርክነት ናይ ሓባር ኩሉ ዓይነት ዘይድለ ተርእዮታት ናይ ድራግ ትራፊኪን፣ ሂውማን ትራፊኪን፣ ናይ ኣፅዋር ኣርምስ ትራፊኪን ንምቁፅፃር፣ ንቅርሰና፣ ግብረ ሽበራ ንምቁፅፃር፣ ውሑስ ባሕሪ መተሓላለፊ ንምግባር ልዕሊ ዝኾነ ንዓና ይብፅሓና ስለ ዝኾነ ዓቕምታትና ኣተሓባቢርና ብሽርክነት ክንሰርሕ ኣለና ዝብል ስትራቴጂያዊ ፕሮፖዛል ኣቕሪባ ኣብኡ። እዚ ንገለ ሓይልታት ኣይማእምኦምን፣ ክምእምኦም ከዓ ኣይኮነን። ኤርትራሲ ቀይሕ ባሕሪ መዐንደሪ ናይ ግዳማውያን ሓይልታት ክኸውን የብሉ። ውሕስነቱ ባዕልና ኢና ነረጋግጾ። ተሻሪኽና ኣብዚ ጎደቦ ዘለና ሃገራት፣ እዘን 10 ገለ ዝጠቐስኩልካ፣ ምን ሸውዓተ ሸሞንተ ድየን ሓቂ ዝኾና ዘለዋ፣ ግብፂ፣ ዮርዳኖስ፣ ስዑድያ፣ ሱዳን፣ ኤርትራ፣ ጅቡቲ፣ የመን፣ ሶማልያ፣ ሸሞንተ ሃገራት እየን። ሕጂ ኣነ ሓሲበ ሓሲበ ምናልባት እስራኤል ናይዚ መበገሲ እዚ ከዓ ቀንዲ ካብቶም ናይ ዛዮኒስት ድጋፋ እዩ። እዚ እቲ ተልእኾ እሱ እዩ። ኣሜሪካን ኢንተርፕራይዝ ኢንስቲትዩት ዝበሃል ቲንክ ታንክ እውን ብቐንዱ ናቱ እዩ። ከምኡ ዝሰርሕ እዩ። ናይ በዓል ናታንያሁ፣ ናይቶም ናይ የማናውያን ናይ ሊኩድ ደጋፋይ እዩ እዚ ሰብ እዚ። ስለዚ እቲ ኣንጻር ኤርትራ ዝግበር ዘሎ ሕኒን ካብኡ ዝብገስ ምዃኑ ሲ ይረኣየካ እዩ። ኣነ ብውልቀ እየ ዝብለካ፣ ናተይ ሪሰርች ዝገበርክዎ ኣብኡ መደምደምታ ጥራሕ እየ ክበጽሕ ዝኽእል። 2019 ከዓ እቲ ዩናይትድ ስቴትስ ኢንስቲትዩት ፎር ፒስ ዝበሃል ቲንክ ታንክ ናይ ሬድ ሲ ሴኩሪቲ ገለ ዝብል ሓደ እማመ ኣምፅኡ። ሽዑ ግዜ ትራምፕ እዩ ነይሩ። ትራምፕ ምስ ተሳዕረ ሓድሽ ምምሕዳር ክመፅእ እሞ ብናይ USAID ዳይሬክተር ዝምእከል ንፀጥታ ናይ ቀይሕ ባሕሪ ንረብሓ ናይ ኣሜሪካ ዘውሕስ ገለ ኢሉ ሓደ ፔፐር እውን ኣውፂኡ ነይሩ። ስለዚ እቲ ኮኔክት ዘ ዳትስ፣ ነቲ ነጥብታት ኮኔክት ክትገብር ምስ ትጅምር ሲ መበገሲ ናይ ሰብ እዚ ካበይ ይመፅእ ከም ዘሎ ክትርድኦ ትኽእል። ብድሕሪኡ እቲ ኲናት ናይ ወያነ ምስ መፀ ከዓ 2020 ኣመና ዝተጋነነ ዘመተ፣ እዱድ ዘመተ ናይ ዲሞናይዜሽን ኣንጻር ኤርትራ ክሳዕ ለይቲ ሎሚ ዝሓለፈ ኣርባዕተ ሓሙሽተ ዓመት ስራሕ ኢሉ ክዋፈረሉ ዝጸንሐ እዩ። ሓንሳብ ኣብ ናይ ሶማሊላንድ መጽእ፣ ሓንሳብ ኣብ ናይ ባያፍራ ናይ ናይጀርያ እውን ጽሕፍ ሪኦ ኣለኹ። ኮታሲ ብዙሕ ጠብለቕለቕ ዘለዎ እዩ። ኣመና ከምዚ ልዑል ግምት ንቦ ዘለና ከይመስል፣ እዚ ሲ ሓደ በቃ ልኡኽ እዩ፣ ሃሱስ፣ ከምቲ ቅድሚ ሕጂ ዝረኣናዮ ዝሓለፈ 20ን ገለን ዓመታት ከዓ ናቱ መቐፀልታ እዩ። ሓድሽ ሪዘርቫ ፀኒሑ ማልያ ካብቲ ቤንች ናይ ሪዘርቫ ማልያ ተዋሂብዎ ናብ ፀወታ ኣትዩ ዘሎ ኢልና ክንወስዶ ንኽእል። ሕጂ ሓደ ንሕና ኤርትራውያን እንተዋይ ማለት ሲ ብዛዕባ ኤርትራ ሲ መን ኮይኑ እዩ? ናይ ኤርትራ ጉዳይ ኤርትራ ንኤርትራውያን ጥራሕ እዩ ዝምልከት። መን እዩ እዚ ብዛዕባ ሪጂም ቼንጅን ገለን ክብል ዝኽእል? ጉዳይ ኤርትራ ንዝኾነ ይኹን ክኢላ ኤክስፐርት፣ ኮንፍሊክት ቫልቸር ዝምልከት ጉዳይ ኣይኮነን። ንኤርትራ ጥራሕ ዝምልከት ጉዳይ ስለ ዝኾነ፣ እዚ ብንጹር ኣስሚርና ክንዛረበሉ ዘለና። ኢንፋክት ብዛዕባ እዚ ሓደ ናይ ኣሜሪካ ኣምባሳደር ኣብ ኤርትራ ዝነበረ ኣምባሳደር ማክማለን ዝበሃል ኣብ 2010 ገለ ዊኪሊክስ ዝፀሓፎ ኣሎ። ሬኮመንዴሽን ንስቴት ዲፓርትመንት ክፅሕፍ ከሎ ኣብ ደገ ዘለዉ ተቃወምቲ ዝበሃሉ ሲ ኩሉ ግዜ ክንጥንቀቕ ኣለና። ንሕና ክብል ከሎስ ኣሜሪካውያን እቶም ጸዓዱ ማለት እዩ። ብድሕሪ መጋርጃ ዳይና ክንከውን ዘለና እምበር እቶም ብቕድሚ መጋርጃ ኮይኖም ክዋስኡ ክመርሑ ንሳቶም ጥራሕ እዮም ክረኣዩ ዘለዎም። ስለምንታይ ንሕና ኣብቲ መድረኽ እንተተራኢና ሲ እቲ ኣብ ዳያስፖራ ዘሎ ኤርትራዊ ኮሽን ማርክ ክገብር እዩ። Who the hell is this person? እንታዋይ ኮይኑ እዩ እዚ ብዛዕባ ኤርትራ ከምዚ ግበሩ፣ በዚ ከምዚ ኢሉ መምርሕን ገለን ክህብሲ መን ኮይኑ ደኣሉ ኢሎም ክጠራጠሩ ስለ ዝኽእሉ ኢሉ ኣምባሳደር ማክማለን፣ ናይ ኣሜሪካ ኣምባሳደር ኣብ ኤርትራ ዝነበረ ብ 2010 እዩ። ብቐረባ ፈልጦ እየ፣ እዚ ኣምባሳደር ማክማለን ኣብ ኤርትራ ነይረ ኣብቲ ግዜ እቲ። ኣብ ኤምባሲ ናይ ኣሜሪካ ኣኼባታት ክገብር ከሎ ከም ዜጋታት ንመጽእ ኣብኡ ሕቶታት ነቕርብ፣ ጽቡቕ ክስታይሲ ነይሩና፣ ማለተይሲ ፍልጠት ነይሩና። ኣብ ሓደ ዝሰርሓሉ ዝነበርኩ ትካል Peace Building Center for the Horn of Africa ዝበሃል እውን ንመጽእ ነይሩ። ስለዚ ንያማሞቶ ሒዝዎ መጺኡ ኣሎ ኣብቲ ትካል፣ ኣብቲ ግዜ እቲ ዝብለካ። I know very well ከመይ ከም ዝሰርሕ፣ ከመይ ከምቲ ዝታይ። እቲ ናይ ዊኪሊክስ ኬብልስ ምስ ረኣኹ ከዓ ምስጢራዊ ኬብል ዊኪሊክስ ዝበሃል ዘቃልዖ እዩ። ማክማለን ንስቴት ዲፓርትመንት ዝፀሓፎ፣ he clearly says that። እዚ ሰብዚ ግን እቲ ዊኪሊክስ ከማን ኣየንበበን፣ ዘይፈልጥ ስለዝኾነ ክኢላ ናይ ክስታይ ኮይኑ በራዕራዕ ክብል፣ በሮምበጣዕ ክብል፣ ነፍሕን ተርባዕባዕን ምጉብዕባዕ ክገብር ንሰምዖ ኣለና። መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ ዕንደራ ዓዘራ እቲ ትማል ትማል ዘክሩ ዘክራ ሓሊኖም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኣበይ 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 ኣለዉ ሕጂ ኣበይ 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 ነበር ኮይኖም ሓሳቦም ተደልየ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ሕልፈት ህይወቶም ኣብ ኢድና እንድዩ ሒደትን ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓንዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪቡ እዩ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ፅላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪቡ እዩ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ ንኹን ሓደ ሓደ ኣብ ፅላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ፀሓይኩም።